ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ናይ ሎማዓንቲ ትሕዝቶ ዕላል ምስ ኤርትራውያን ስደተኛታት ኣብ ውሽጢ ኢትዮጵያ ዘለዉ ዝወርዶም ዘሎ ግፍዕታት ካብ ቃላቶም ንምስማዕ እዩ። እዚ ከዓ ሓለፈ ሒደት መዓልትታት ደጋጊሞም ካብ ውሽጢ መዓስከራት ናይ ኢትዮጵያ ናብዚ ድምፂ ራድዮ ኤረና ብምድዋል ድምፆም ክስማዓሎም ስለ ዝሓተቱ፣ ድምፂ ራድዮ ኤረና ከዓ ድምፅኹም ስለ ዝኾነ፣ ድምፆም ስለ ዝኾነ፣ ንስኻትኩም እውን ነዚ ወሪድዎም ዘሎ ሽግርን ፀበባን ፀገምን ተኻፈልቱ ንክትኮኑ ማለት እዩ። ብፍላይ ነቶም ተጣበቕቲ ሰብኣዊ መሰላት ክኢላታት ምናልባት ነዚ መደብ እዚ ሰሚዖም እቲ ዘድሊ ስጉምቲ ክወስዱ ናብ ዝመልከቶ ኣካል ክጠርዑን ክተሓባበሩን ብምባል እዩ። ኣብቲ ውሽጢ መዓስከር ኣብ ክልል ናይ ኣምሓራ ዝርከብ ኤርትራውያን ዘለዎ ማለት እዩ። ኣብኡ ደዊልና ዝተራኸብናዮም ኣለዉ። ምሳና ሓቢርኩም ነዚ መደብ ከተሳንይዎ ከዓ ብኽብሪ ዕድም። ሄሎ። መርሓባ፣ ከመይ ትውዕሊ? እግዚኣብሔር ይመስገን። ዮናታን እየ ካብ ድምፂ ራድዮ ኤረና። እሺ፣ ደሊና በሃል። ኦኬ፣ ደሊና። ደሊና፣ እስከ ቁሩብ ንገርኒ፣ ኣበይ ኢኺ ዘለኺ ሕጂ? ኣበይ ናይ ቦታ ኮንኪ ምሳይ ትዛረቢ ዘለኺ? ኣብ መዓስከር። ዘለኹሞ ኩነታት ቁሩብ ሕፅር ኣቢልኪ ክትገልፅለይ ትኽእሊ? ዘለናዮ ደኣ እሞ ጭቃ ገለ በቃ ማይ ተሃሪሙ ንደገ ክትወፅእ ኣይትኽእልን ኢኻ። እዋ። ብሰረቐቱ ከዓ በቃ ዋላ ሞባይል ክትድውል ኢልካ ንደገ ክትወፅእ ኣይትኽእልን። እቲ ቀንዲ ሽግር ኮይኑኩም ዘሎ ሕጂ እንታይ እዩ? ቀንዲ ደኣ እሞ ዋላ ጭቃ ኮይኑ ኢልካ ንከተማ ክትካረ ኢልካ ተኸይድካ ንብረትካ ንድሕሪት እዮም ዝመልስዎ፣ በቃ ሕድጉኻ ገለ። መን እዮም እዞም ሕጂ ንብረትካ ንድሕሪት ዝመልስዎ ትብልኒ ዘለኺ? እዞም ደቂ ዓዲ። እዞም ደቂ ዓዲ ሕጂ እንታዎት እዮም? ቁሩብ እንታይነቶም ገለ ትፈልጡ ዲኹም? እዋ፣ እንድዒ መንነቶም ደኣ ኣምሓሩ እዮም ዝኾኑ እምበር። ኣምሓሩ እዮም ዝኾኑ። ኦኬ። ሕጂ ክንደይ ጌርኪ ኣለኺ ናብዚ መዓስከር እዚ ካብ ትመፂ? ሰለስተ ሰሙን። ሰለስተ ሰሙን። ደሊና፣ ሕጂ ካብ ናይ ኣብ ትግራይ ዘሎ መዓስከራት ኢኺ ናብዚ ገጽኪ መፂኺ፣ ሓቀይ? እዋ። ሕጂ ምናልባት ቁሩብ እስከ ትመጻጽኣኺ ብኸመይ መገዲ፣ ብሓገዝ ናይ UNHCR ድዩ ዋላ ብኢድ ወነንኪ ዲኺ ናብኡ መፂኺ? ከፊልና ኢና መፂና፣ ብፀርፍን ገለን ማለት። ኦኬ። ክንደይ ኢኻ ትኸፍል ናብዚ ንኽትሰግር? ንሓደ ሰብ 5,000። 5,000፣ ኦኬ። ሕጂ ከም ዝኸበረ እየ ከማን ሰሚዐ፣ ማዕረ 10,000 ሓቱ ከም ዘለዉ ገለ ኢሎም ነይሮም፣ ተዘይተጋግየ። እዎ፣ ኣብዚ መፂእ ክትከፍሎም እየ ተልካ 10,000 ትኸፍል ማለት እዩ። ኦኬ፣ ኦኬ። ሕጂ እቲ ንዓኻትኩም ዝኣልየኩም ዘሎ መን እዩ? ኣብዚ መዓስከር? እወ። RCC። እንታይ ኢልክኒ? RCC ናይዚ መዓስከር ማለት እዩ። እንታይ ተሓባበርኩም እስከ ንገርኒ? እንታይ እሞ መግቢ፣ ስሩሕ መግቢ እዮም ዝህቡና። እወ። ካልእስ ምንም በቃ ራሽን ከዓ ተጀሚሩ። ዝሓለፈ መዓልትታት ብዙሕ ክስን ብዙሕ ምምራር ካባኻትኩም እንዲ መፅዩ፣ እቲ ቀንዲ ሸጊርኩም ዘሎ እንታይ እዩ? ቀንዲ ደኣ እሞ በቃ ሓዊ ኣጒድካስ ባዕልኻ ክትሰርሕ ኣይትኽእልን ኢኻ። ራሽን ከዓ ሂቦምና እዮም። እወ። በቃ ብጭቃን ገለን መውፅኢ ትረክብን። እንታይ ይበሃል እቲ ቦታ ዘለኽዮ ሕጂ? ኣለም ዋጭ። ኣለም ዋጭ። ኦኬ፣ ኦኬ። እወ። ኣበይ ናይ ከባቢ እዩ ዝርከብ እዚ ቦታ እዚ ሕጂ? ደባት ዝበሃል ከተማ ኣሎ ጥቕኡ። ደባት ዝበሃል። ክንደይ ከ ትኾኑ ኣለኹም ሕጂ ኩልኹም? ብዙሓት ኢና ዘለና ዳ። ብዙሓት ክትብሊ ከለኺ ሕጂ 5,000 ዲኹም፣ 6,000 ዲኹም? እስከ ብግምት። 5,000 ንኸውን ኢና። እወ፣ ሕጂ ቀንዲ ካብቲ ጸጊሙኩም ዘሎ ከማን እቲ ሕማም ዓሶ የጥቅዓኩም ከም ዘሎ ዝብል ሓበሬታታት እውን መጺና ኣሎ። እስከ ብዛዕባ እዚ ቁሩብ ብወገንኪ። እወ፣ ሕማም ዓሶ ውፅኣት ገለ። ደሊና ሓፍተይ። ኣይ። ሕጂ እስከ እቲ ቀንዲ ከተመሓላልፍዮ ትደሊ መልእኽቲ እንታይ እዩ? ካብዚ ዝሰምዓና ዘሎ ህዝቢ ኤርትራ ሲ እንታይ ትጽበይ? እንታይ ክፈልጠልኪ ትደሊ? ኣነ ዳሞ ብሰራቕትን ገለን ሕማቕ ኣለና። ኦኬ፣ ቀንዲ እቶም ዓመፅትን ሰረቕትን እዮም ገዲዶምኹም ዘለዉ ማለት እዩ። ሰራቕቲ በቃ ካብኩሉ። እወ፣ እወ። ሕጂ ግን ቁሩብ ግን እቲ እንታዎት ምዃኖም ገለ ምጽናዕ ግን ብጣዕሚ ኣድላዪ እዩ። ጽባሕ ንግሆ ተሓቲትካ ምእንቲ ክትምልስ። ጠቕላላ እንታይ እሞ ክሹፍ ተኸዲኖም ብረት ሒዞም መጹኻ እንታይ ክትብሎም? ኦኬ፣ ኦኬ። በሊ ደሊና ሓፍተይ፣ ምናልባት ኣብ ጥቓኺ ተለዉ ካልኦት እስኪ ሃብኒ ኸኣ ደሃዮም ክሰምዕ። እሺ። إذاعة إرينا، صوت مستقل لإريتريا. ኣነ ተስፋማርያም እበሃል። ኦኬ፣ ተስፋማርያም ሓወይ፣ ከመይ ኣለኻ? እግዚኣብሔር ይመስገን። እስከ ተስፋማርያም ሓወይ፣ ቁሩብ እቲ ኩነታት እውን ከኣ ካባኻ ክሰምዖ። እወ፣ መጀመርታ ብዛዕባ ናይ ትማሊ እንተኾንካ፣ እወ። ብለይቲ ከባቢ ሰዓት 8 ክኸውን እዮም ኣትዮምና ሰረቕቲ። እቲ ሰረቕቲ ክኣትዉና ከለዉ፣ እወ። ናይ 10 ሜትሮ፣ ናይ 20 ሜትሮ ክኸውን ሰብ ብረት ኣለዉ። ኦኬ። እቶም ሰረቕቲ ሰሪቖም ይኸዱ፣ ናብቶም ሰብ ብረት ሕውስ ምስ በሉ ብጥይት ይምልዑ። እውን ብጥይት ከኣ ይትኩሱ። ናበይ እዮም ዝትኩሱ? ናባኻትኩም? ማለት ሕጂ ትማሊ እኳ ዝተሃረመ ሰብ የብልናን፣ ሓቂ ተሓይሽ። እወ። ግን ንላዕሊ እንዳተኮሱ መዓስከር ኣናውጫማ እዮም ሓዲሮም። ሕጂ ተስፋማርያም ሓወይ፣ ከምዚ ንዓይ ትርዳእኒ ዘላ፣ ካብዚ ምሳኹም ዘዕሎ ዘለኹ ማለት እዩ፣ ቀንዲ እዚኦም ናይ ፖለቲካ ናይ ገለ ዕላማ የብሎም፣ ሰረቕቲ ጥራሕ እዮም፣ ሓቀይ? መጀመርታ ክትፈልጦ ዘለካ፣ እወ። እዞም ኣብ ውሽጥና ዘለዉ መንደዓት ናይቲ ሃገር ዝጸንሑን፣ እወ። መንደዓት ናይ ሃገር ኤርትራን፣ እወ። መንደዓት ናይ ኣምሓራይ ኮይኖም ዘለውን፣ እወ። ንሶም እዮም ከፊኦምና ዘለዉ ክትፈልጥ። ኦኬ። ኣብ ውሽጥና ኮይኖም ነቶም ኣራዕዱ ምላእ፣ እወ። ብዙሕ ነገር እዩ ዘሎ። ሕጂ ከም ኣብነት ተራእየካኒ፣ ሕጂ ኣብ ሰዓት እዚ፣ ኣብዚ ሕጂ ግዜ እዚ ንዳወለሉ ዘለና፣ እወ። ነቲ ናይ ፕሮቴክሽን ዝበሃል ናይ ኣራ ደዊሎም ጸዊዖም ኣለዉ። ከምዚ ኢሎም ይራኸቡ ኣለዉ ኢሎም ቴሌፎን። ኦኬ። ራእዮ ሕጂ እዚ። እወ። እዚ ሕጂ ካብ ምንታይ እዩ? ካብ ውሽጥና ዝነቐለ ሓሶትን ስቅን ምጥፋእን እዚ እቲ ነገራት ዘሎ። ከምኡ ከም ተወሳኺ ንሕና ኣብዚ መዓስከር እዚ፣ ዋዕ፣ ከም ክብለካ ኣነ፣ ኣብ ሓደ ጓሓፍ ኢና ዘለና። እወ፣ ተረዲእኒ። ከመይ ማለት ተላዒልካኒ? እወ። ኣሕፅር ኣሕፅር ኣቢለ ክትንትነልካ እንተኾይነ፣ እወ። ሓደ ፀጥታ ይብሉን እቲ መዓስከር። እወ። ከምኡ እቲ መዓስከር ቀዋሚ ኣይኮነን። ማይ እንድሕር ሃሪሙ፣ እቲ መሬት ይዘጥጥ ንታሕቲ። እወ። ካልኣይ ነገር፣ ኣብዚ ዘሎ መንእሰይ ብጭቆና፣ ብምፍርራሕ፣ ኣራ ይኹን ዩንስኣር ምሳና ከም ዘየለ ርኢና ኢና። ኣራ ምሳና ከም ዘየለ ርኢና ኢና። እወ። እቶም ኣራ ዝበሃሉ ናይ ማጋበርያ ናይ ህወሓት ምዃኖም ጥራሕ ኢና ንሕና ንፈልጥ። ንስኻትኩም ሕጂ ካብ ትግራይ ወፃኢ እንዲኹም ዘለኹም፣ ሓቀይ? እወ። ኣለዉ ድዮም ደኣ? እዋይ። የማን ሓወይ፣ እንታይ መሲልካ? ገንዘብ ካብ ሃለ ብሰማይ መንገዲ ኣለ ዝበሃል ነገር ኣሎ። ኦኬ። ገንዘብ ስለ ዘለዎም ብገንዘብ ክነግረካ ንዓና ይቆማጥዑና ኣለዉ። ኣምሓራይ እኳ ብገንዘብ ይሸጠካ ንዓኻ። ብገንዘብ ተሸይጦም ከዓ ንዓና ይሸጡና ኣለዉ። ከም ኣብነት ተልዒልካኒ ካብ ደባት ካብታ ውሽጢ ከተማ ዘላ ስጋብ ጎንደር ኬላ ንኬላ ገይሮም። ስለምንታይ? ስደተኛ ንኸይወፅእ፣ ወይ ንኤርትራ ወይ ንኣዲስ ኣበባ ንኸይሃድም ተባሂሉ። እዚ ሽርሒ እዩ። ሓደ ዕላማ ኣለዎ፣ መንገዲ ኣለዎ እዚ። ሕጂ ንሕና ግን፣ እዞም ኣብ ደገ ዘለኹም ኤርትራውያን፣ እዞም ኣብ ብዙሓት ሃገራት ዘለኹም ኤርትራውያን፣ ንሶም እዮም ዝድግፉና። ካልእ ዝድግፈና ሰብ የለን። መንግስቲ ኤርትራ ንሕና ረጊፅና ኢና መፂና። በቲ ንሓቂ ክንዛረብ እንድሕር ኮይና ማለት እዩ። ግን መንግስቲ እንታይ ኣገብረና? ኣብ ዘይሃገሩ መፂኡ ክዋግኣልና ንዓና? እቶም ኣብ ደገ ዘለኹም ኣሕዋትና ግን ንሕና ብጣዕሚ ሕማቕ ኢና ዘለና። ብጣዕሚ። ኣነ ትማሊ ዋጋ 350 ዶላር ሞባይል ካብ ኣሜሪካ ዝመፀትኒ ሞባይል ካብ ኢደይ ሰሪዖምኒ። ካብ ኢደይ። እወ፣ እወ። ዓይነይ እንዳረኣኽዋ። እወ። ኣነ ኣብ ትግራይ ክዳነይ እንዳሸጥኩ፣ እንዳጠመኹ፣ እንዳሓመምኩ፣ እንዳተሳቐኹ 9 ወርሒ ሙሉእ ሓሊፈ ኣብዚ ምስ በፃኹ ግን ተሰሪዐ። ሕጂ እዝን ወዲ እዝን ንሕና፣ ፀጥታ ዘይብሉ እንድሕር ኮይኑ እቲ መዓስከር፣ እወ። ኩሉ ብረት ዝሕዞ እንድሕር ኮይኑ ከመይ ጌርና ክንነብር ንኽእል? ወይ መንገዲ ከፈተና ንሃገርና ንከይድ። መንገዲ ክፈት ኣይክእልን እንድሕር ዝበሃል ኮይኑ ከዓኒ መንግስቲ ኢትዮጵያ ከንብረና ዘይክእል እንድሕር ኮይኑ ንሃገርና ዝሰደና። ሕጂ ከምዛ ንዓይ ተረዲኣትኒ ዘላሲ፣ እዞም ተጣበቕቲ ሰብኣዊ መሰላት ወይ ተሰማዕነት ዘለዎም ኣብ ደገ ዝርከቡ ዝወፃኢ ማለት እንድዩ፣ ንሳቶም ናብቲ ዝምልከቶ ኣካል ጠሪዖም ነዘለኹሞ ኩነታት ንክመሓየሸልኩም ፃዕሪ ንክገብሩ ተመሓላልፎ ዘለኻ ለበዋ ከምኣ ድያ ተረዲኣትኒ? ከምኡ ከም ተወሳኺ፣ እወ፣ ከም ተወሳኺ ኣብ ሓንቲ ሃገር ንሕና እኮ ኣብ ኢትዮጵያ ክንነብር ኢልና ኣይኮና መፂና። ቁሩብ ከምቲ ንስኻትኩም ንነብስኹም ኮንኩም ንስድራኹም ትምውሉ ዘለኹም፣ ንካልእ ካልእ ትገብሩ ዘለኹም፣ ቁሩብ ነብስና እንተቀየርና፣ ሓዳርና እንተመሓይሽና ኢልና ኢና ወፂና እምበር ኣብ ኢትዮጵያ ከም መስማር ተሰሚርና ኣይኮና ኮፍ ክንብል ኢልና መፂና። ኣብዚ ግን ካብቲ ሓደ ናብቲ ሓደ እንዳገበሩ ልዕሊ 20 ዓመት፣ ልዕሊ 10 ዓመት ዝገበሩ ስደተኛታት ኣለዉ። እዚ ንዓና ግን ዩኑሳር ይኹን ኣራ ይኹን ሸይጦምና እዮም። ከይድና ተሸይጡ እዩ። ከም ተወሳኺ ከኣ እንታይ ኣሎ መሲልካ፣ ካብ ከተማ ክትመፅእ ከለኻ ብቐትሪ ይኹን ብለይቲ ይኹን ብዘየገድስ ህይወትካ ስኢኖም፣ ሞባይልካ መንዚዖም፣ ገንዘብካ ሰሪቖም ይኸዱ። እዞም ሰሪቖም ዝኸዱ፣ እዞም ዘፈራርሑኹም መን ምዃኖም ግን ጽቡቕ ጌርካ ክትፈልጥ ክትክእል ኣለካ። ጽቡቕ። ነዚ ንኽትፈልጦ እኳኒ ንስኻ ነጻ ክትከውን ኣለካ። ካብ ዝኾነ ነገር ነጻ ክትከውን ኣለካ። ንሶም ሰብ ብረት እዮም። ማንም ቆልዓ ብረት ዝሕዝ ኣብዚኣ። ምስ ሓደ ኣምሓራይ እንድሕር ተጓራፊጥካ፣ ዘረባ የለን። እታ ብረት ሒዝዋ ምሸት መፂኡ ክውድኣካ እዩ ዝሓድር። ኦኬ፣ ኣምሓሩ ምዃኖም ኢኻ ትሕብረኒ ዘለኻ፣ ሓቀይ? ከምኡ ድዩ ተረዲእኒ? እወ። ኦኬ። እወ። ኦኬ። ኣትሊስት እንታይነቶምሲ ፈሊጥኩም ኣለኹም ማለት እየ። ፈሊጥናዮም ፈላ። ኣብ ኣፍ ደገ ገዛና፣ ካብ ገዛና ውሽጢ ገዛና መፂኦም እዮም ጓሰርኩና ዘለዉ። ሕጂ ግን ንሕና እቲ ራሽን እንተተቐበልናዮ፣ ዮናታን ሓወይ፣ ራሽን እንተተቐበልናዮ፣ ንዑ ሰድዎ ኢና ንብሎም ዘለና። ከመይ ማለት? ከመይ ማለት ዶ? ሎሚ ኣብ ደገ ገዛና ሞባይልና ካብ ንስረቕ፣ ጽባሕ ከኣኒ እንታይ ከም ዘሎ ፍሉጥ ነገር እዩ። ሓደ። ትማሊ ሙሉእ ለይቲ ኣብ ቴንዳታት፣ ኣብ ንሕና ሆል ዝነበርና ዘይኮነስ ኣብ ቴንዳታት ቴንዳ ንመንጸፍ ኢሎም ዝሃብዎም ኣምጽዎ እንዳበሉ ብብረት እንዳፈራርሑ ወሲዶሞ። ሶላር፣ ቴንዳታት፣ ሞባይላት፣ ገንዘባት እዩ ክዝረፍ ሓዲሩ። እወ፣ እወ። ካብ ውሽጢ ካምፒ ዘለዉ RCC ዝበሃሉ ቴሌፎን ደዊሎም ናብቶም ዝበሃሉ ወይ ኣራ ዝበሃሉ ደዊሎም ክመፁ ይከኣሉ። ስለምንታይ? ሽት ስለ ዝብሎም ዘለዉ። እንታይ ደኣ? ሽት ተዘይብሎ እኳኒ እንታይ ኮይና ዘይመፀና ለይቲ? ቅድሚ ወርሕን ገለ ንኸውን ልዕሊ ትሽዓተ ዝኾኑ ኤርትራውያን ኣብዚ ተወጊኦም። መንግስቲ ኢትዮጵያ ይኹን፣ ኣራ ይኹን፣ ዩንሳር ይኹን፣ ቀይሕ መስቀል ይኹን ዝገበረና ሓና ነገር የለን። እወ፣ እወ። ሓንቲ ነገር ኣይገበረልና። እዞም ሰባት እዚኣቶም ከዓኒ እቲ ናይ ወረዳ ዝበሃል ከዓኒ እዚኦም ሰባት እዚኣቶም ጸጊቦም እዮም ተባሲሮም ብሶም ኢለን ከዓ ብሓሶት ወረ ከናውሑ ፈቲኖም። ሓቅነት ግን ወፂኡ ብኣካል። إذاعة إرينا، صوت مستقل لإريتريا. ሰላማዊ ሰልፊ እውን ኣዳሊኹም ነይርኩም መስለኒ፣ ሓቀይ? እወ፣ ናይ ብሓቂ። እወ፣ ቁሩብ እስከ እቲ ውፅኢቱ ከመይ ነይሩ? እንታይ ረኺብኩምሉ? ሰምዓኩም ረኺብኩም ዶ? ዘይነግረካ በዓል። ደሓን ዘይነግረካ። ከመይ ነይሩ መሲልካ እቲ ጉዳይ? ቀዳም ምሸት እቲ ተኹሲ ነበረሉ ኮይኑ። እወ። ጽባሒት ሰንበት ምስ ኮነ ከዓኒ ብምሉእ እቲ ስደተኛ እቲ ብሓፈሻ ኤርትራዊ ዜጋ ዝበሃል እወ። ካብቲ ጸግዒ ዘይኮነ ናይ ሃገሩ ጸግዒ ዝኾነ ኩሉ ሰብ ኮይሉ ወፂኡ። ኣብ ውሽጥና ዝነበሩ ናይቶም መጋበርያ ናይ ህወሓት ወይ መጋበርያ ናይቶም ሓደ ክልተ ንነብሶም መን ምዃኖም ዘይፈልጡ ሰባት እወ። መጋበርያ ናቶም ኮይኖም እምኒ ገይሮም ንሓደ ፖሊስ ሃሪሞሞ። ኦኬ። ነቲ ፖሊስ ምስ ሃረምዎ ብትኽክል ሽዑ ኣይንብለይ ስንብለይ ንዝረኸብካዮ ስደተኛ በሎ ኮይኑ ደናጉላ ብባትርን ንሰብ እንዳደርዑ እንዳደርዑ ኣምፂኦም ገዝኡ። ንሕና ግን ሓንቲ ፍረ ኣየምፃና። ፋኖ መፂና፣ ፍሉይ ሓይሊ መፂኡ፣ ፖሊስ መፂኡ፣ ኩሎም እቶም ኣራ ዝበሃሉ መፂኦም ኣብዚ ንዓና ከጋፍዑና እዮም ውዒሎም ሽዑ። እወ። ንሕና ግን ኣብዚ እንታይ እዩ እንድሕር ደኣ ኢልካኒ፣ እወ። መንግስቲ ኢትዮጵያ ዝግበር ከይገብር ኣቢና። እወ። ቁሊሕ ኣይበለና። ግን መንግስቲ ኢትዮጵያ ክንብል ከለና ሓደ ነገር ነጥቢ ክበካ እየ። ኦኬ። ምሳኻ ክራኸብ ጸኒሑ መስለኒ፣ ተዘይተጋጊ። እወ። ንስኻ ናባይ ኢልካ ትሰዶ እቲ መልእኽቲ። ብተዘዋዋሪ መንገዲ ኣብ ጅቡ እትዎ። ሕጂ እዚ ነጥቢ ሕዞ። እወ። መንግስቲ ኢትዮጵያ ከምፅዖ ዝግባእ ናብዚ ስደተኛ እዚ እቶም መጋበርያ ናይ ህወሓት ወይ ኣራ ዝበሃሉ ዘይከውን ነገር ኣምፅኦም ኣብዚ ንዓኻ እቲ ትኽክል መንገዲ ክመፅእ ዝግባእ ካልእ መንገዲ የምፅልካ። ኦኬ። ሕጂ ንተስፉ ኣውፅኣዮ ኢልካ ኣሎ ዮናታን። ዮናታን ተስፉ ይውፃእ ኢልካ ኣሎ ኢልካ ትልእኽ። ኮፈል ኢልካ ኣሎ ተወዲኣ። ከምዚኣ እንድሕር ኮይናስ ከመይ ጌርካ ክትነበር ትኽእል ኣብዚ? ተረዲኤካ። ኣነ እኳ ንትማሊ ናይ ምሸት እኳኒ ኮ ክብል ከሎ እኳ ንዚ ኩሉ ተኹሲ መዓስከራት ተናዊፃ ክትሓድር ኮላ እኳኒ ዝኾነ ነገር ዝመፃና ኣካል የለን። እስከ ቁሩብ ምእንቲ ሓፈሻዊ ስእሊ ክህልወና ዘለኹሞ መዓስከር ሲ፣ ኤርትራውያን ስደተኛታት ዘለኹሞ ማለት እየ። መንእሰያት ጥራሕ ድዮም ዘለዉ? ዓበይቲ ድዮም? ቆልዓ ሰበይቲ? እስከ ቁሩብ ሓብረና። ዓበይቲ ኣለዉ፣ ንኣሽቱ ኣለዉ፣ ቆልዑ ኣለዉ፣ መንእሰያት ኣለዉ፣ ኩሉ ኣሎ። ልዕሊ 11,000፣ 10,000 ክኸውን ኣሎ ስደተኛ። ትኽክል ክነግረካ ኣነ ማለት እዩ። እወ። እዚ ስደተኛ እዚ ግን ኣነ ኣሳሕ ኣቢለ ክገልፀልካ ከቢድ እዩ፣ ግን ቁርፅ ኣቢለ ክገልፀልካ ማለት እዩ። እንታይ እዩ እንድሕር ኢልካኒ፣ እዚ ስደተኛ እዚ ካብ ኣሕዋቱ ልኢኹ ድዩ፣ ካብ ገለ ልኢኹ ድዩ፣ ካብ ገለ ለሚኑ ድዩ፣ ለማሚኑ ድዩ ብዘየገድስ ተለቃቂሑ ድዩ፣ ዝኽፈል ከፊሉ መፂኡ ናብዚ። እወ። ካብ ማይ ፀብርን ዓዲ ሓርሽን ማለት እዩ። እወ። ኣብ በዓል ማይ ዓይኒ ዓዲ ሓርሽ ክመፅእ ከሎ ማለት እዩ። እወ። መፂኡ ግን ኣብዚ ንዓና ኣራ ይኹን ዩኒሳር ይኹን ቀይ መስቀል ይኹን ከምዚ ዘቐመጥካዮ መኽዘን ንብረት ድርብይ ምስ ኣበሉና በቃ ደሃይና ኣይገበሩ። ኦኬ። ደሃይና ዝበሃል ኣይተገበረ። እንታይ ኣጋጢምኩም ኣብ መንገዲ? እንታይ እዩ እቲ ጉዳይ? ከመይ ከመይ እዩ? እንታይ እቲ ሽግር? ኢሉ ዝሓተተና ኣካል የለን ክሳብ ሎሚ ለይቲ ሎሚ። እወ። ሕጂ ኣብዚ መፂኸኒ፣ ኣብዚ ምስ መፀ ከዓኒ ገና ከምዛ ዓንተቦይ ዝበልኩኻ እታ ፖይንት ነጥቢ ክትሕዛ ዝበልኩኻ ነጥቢ እንታይ ኢለካ ኣነ ነይረ ዓንተቦይ? ኣብዛ ሕጂ ሰዓት ትረኸብ ዘለና ሰዓትሲ ነቲ ናይ ፕሮቴክሽን ናይ ኣራ ዝበሃል ቴሌፎን ደዊሎም ፀዊዖሞ ዶ ኢለካ ኣነ? እወ፣ እወ። ፅቡቕ። ሓደ ኤርትራዊ ካብዚኣ ንኣዲስ ኣበባ ኢሉ ክብግስ ክብል ከሎ ኣብ ውሽጥና ኮይኖም ደዊሎም ነቶም ፖሊስ ሓዝዎም፣ ከምዚኣ ዝኣምሰሉ እወፅሉ እንዳበሉ በፅቢፆምና። እሞ ንሕድሕድና ኢና ንባራደር ዘለና ኢኻ ትብለኒ ዘለኻ። ብጣዕሚ፣ ብጣዕሚ፣ ብጣዕሚ። እዚ ሲ ንፀላኢኻ ኣይኮነን፣ ንፈታዊኻ ኣይኮነን ንፀላኢኻ ዘይትምነየሉ ህይወት እዩ ዘሎ እዚ መዓስከር። እወ፣ እሞ ግን እንታይ ጥቕሞም ከምኡ ገይሮም? ኣልሜኖ ፀላኢ ከምኡ ክገብር ከሎ ሲ ፀላኢኻ ስለ ዝኾነ፣ ሓውኻ ከምኡ ገይሩ ከረክሰካ ከሎ ግን ሲ እንታይ እታ እቶቱ ኣይተረዳእትንን። ፅቡቕ። እንታይ ድመሲልካ ገንዘብ ፈታዊኻስ፣ ገንዘብ ፀላኢኻስ መንገዲ ፈታዊኻ ጌርካ ርኸቦ። ኣሃ። ኦኬ። ታዲያ ንሕና ፀላእቶም ኢና። ሰብ ደሞም ኢና። ትኽክል ክነግረካ። ንሓውኻ ድኣ ደርሆ እያ ብምዑት ኣፃት እምበር ንሓውኻ ዶ ብምዑት ትፃወትኻ? ዝኾነ ውርድ ነገር እዩ። ግን ንሕና ዘድልየና መንገዲ ሕጂ ንሕና ዮናታን ኣብቲ ትሰርሖ ዘለኻ ኣምላኽ ምሳኻ ይኹን፣ ዕድመን ጥዕናን ይሃብካ። ኣሜን፣ ኣሜን። ወፊርካ ብሰላም እቶ። ኣሜን። ኣብቲ ዘለኻ ከዓ ሰላምን ቅሳነትን የውርደልካ እየ ዝብለካ። ኣነ ግን ንመወዳእታ ሓደ ዓቢ ዘረባ ክዘረበካ እንተኾይነ ሓፂርን ጽፉፍን እዩ። ንሕና ኣብዚ ዘለናዮ ቦታ ክንነብር ኣይንኽእልን ኢና። ዝግበር ግበሩ። ሎሚ ሞባይልና፣ ፅባሕ ከዓ ህይወትና። እወ፣ ተረዲኣ። ኣነ እዚኣ ዝፈልጥ። ሎሚ ብጎረረና፣ ፅባሕ ከዓ ብክሳድና። እወ፣ እዛ ትብለን ዘለኻ መልእኽቲ ከምታ ዘላታ ከመሓላልፋ እየ። እዚ ኩሉ ህዝቢ ኤርትራ ክሰምዖ ኣለዎ። እቶም ክእለት ዘለዎም፣ ተሰማዕነት ዘለዎም፣ ዓው ኢሎም ድምፆም ከስምዑ ከም ዘለዎም ክተሓባበር እየ። ኦኬ? ፀገም የለን። ኣብዚ ሕጂ እመን ክሓድር ይብለካ ኣለኹ ኣነ። ሕጂ ውዒልና ኣለና። ውዒልና ኣለና ሕጂ። ክንሓድር ድና ኣይንሓድርን ግን ኣይንፈልጥን ኢና። ኖ፣ ኖ፣ ኣጆኹም፣ ነግረካ። ኣጆኹም። ኦኬ። ስለምንታይ በለኒ? በቃ ብረት ተዳልዩ እዩ ዘሎ። ኣነ ኣጂበ ነግረካ። ኣብዚ ከምዚ ጣሻ ምሽ ኣለካ ግራ፣ ከምኡ እቲ ጥቓና ዘሎ ኣብኡ ምስዮም ምሸት ሰዓት 9፣ ሰዓት 7፣ ሰዓት 8 ፅልምት ተኢላ የለኻ። እወ፣ ተረዲእኒ። ሕጂ ንሱ ስለ ዝኾነ እዚ ውሕስነት ስለ ዘይብሉ፣ ፀጥታ ስለ ዘይብሉ፣ ካብዚ ቦታ እዚ ክቕይሩና በቃ ከልዕሉና። ሄሎ፣ ሄሎ፣ ሃሎ፣ ከመይ ውዒልኪ? ሰላም፣ እግዚኣብሔር ይመስገን፣ ከመይ ኣሎ? መስገን፣ መስገን። እሺ፣ ደሓን ክብሪ የብሉን። ንዓይ ዘጋጠመኒ ናብ ቴንዳ መፂኦም እወ። ንብረት ናብ ቃይ ገሮም በቃ እንታይ ኣለከ ውፅዮ ኢሎምኒ። መብራህቲ ነራ ምሳይ መብራህቲ ኣሕዲቦም ብረት በቃ ነገሮም ሓኒቖምኒ። እወ። ብረት ከዓ ኣቕሪቦምለይ በቃ ክቐትሉኒ ሓሲቦም ኣጋጣሚ ኣብኡ ኢና እምበር በቃ ብጣዕሚ ሕማቕ ዘለና። መመፂኦም ናብ ቴንዳ በቃ ሞባይል ተኾነ ሰልዲ ተኾነ በቃ እዩ ዝመስል እዮም ዘሎ። ንብረት ጥራሕ ድዮም ዝደልዩ ዋላ ማህሰይቲ እውን ኣለዎ እዩ? እንድዒ እሱ ደኣ ካባና ግን ንብረት እዮም ስለ ዘወና ወላ ሓንቲ ይገበሩና። የኳ ንብረትና ሰሪቖም ወላ ሓንቲ ይገበሩና። ስለ ዘወና እምበር ማህሰይቲ እውን ኣለዎ እዩ ዝኸውን። ንስኺ ከምዚ ዝሰማዕኩ ሕጂ ሲ ጓል 16 ዓመት ኢኺ? እወ፣ ጓል 15። 15፣ ኦኬ። ከምዚ ክገብሩ ከለውስ፣ እስከ ቁሩብ ከመይ ተሰሚዐኪ ንገርኒ። ፈሪሕኪ ዶ? ብጣዕሚ ሕማቕ። ገዛኻ መፂኦም ቴንዳኻ ክትራኸብ ኣይትኽእል ቴሌፎን። በቃ ብጣዕሚ ሕማቕ እዩ ዘሎ። እንታይ ይብሉ? ብምንታይ ቋንቋ ይዛረቡ ምሳኺ? ኣምሃርኛ። ኣምሃርኛ። ኦኬ፣ ኦኬ። እስከ ንገርኒ፣ እንታይ እንታይ ወሲዶምልኪ? ሞባይል? ሞባይል፣ ሰራል ከዓ ሰራል እንታይ ኣለኪ ኢሎም ፈቲሾም፣ እወ። ብረት ከምዚ ገይሮም ኣቕሪቦምለይ። እወ። በቃ ስለ ዘእወኹ እምበር መንጠልኒ ወላ ናይ። ክንደይ ይኾኑ ክመፁ ከለዉ ከምኡ ክገብሩ? ኣርባዕተ መፂኦምና። ኣርባዕተ። ምስ ካልኣይተይ ነራ እንተ ካልኣይተይ ሓቢሶማ ኣፋ። ኣርባዕተ ከቢቦምና ጥቓና በቃ መፂኦም ትም በላ ኢሎም ኣፍና ሓቢሶምና። እወ። ብረት ኣቕሪቦምና። ኦኬ፣ ተረዲእኒ፣ ተረዲእኒ። ኣይትሰንብዲ ኢኺ። እዚ ኩሉ ኤርትራዊ ብደገ ዘሎ ከዓ ሰማዕ ኣሎ። ተስፋ ገብር፣ ኩሉ ዘዝከኣሎ ክገብር፣ ተጓዮም ክጠርዑ። ንሕና ዝከኣለና ክንገብር ኢና። ብጣዕሚ ካብዚ ኩሉ ወፂእና እዚ ክንረክብ ኣብዚ ብጣዕሚ ሕማቕ እዩ ተሰሚዑኒ። ሕጂ እስከ ቁሩብ ፍትሓዊት ሓፍተይ፣ እንታይ መልእኽቲ ከተመሓላልፊ ትደሊ ናብዚ ኩሉ ህዝቢ ኤርትራ ዝሰምዓና ዘሎ? እንታይ ክፍለጠልኪ ትደሊ? ናብ ውሑስ ቦታ ክንወፅእ ከም ዘለና፣ እዚ ዓዲ ክንወፅእ ከም ዘለና። ብጣዕሚ ሕማቕ እዩ በቃ፣ እዚ ዓዲ ትቃሰበልካ ቦቲ ሰረቕቲ። ብጣዕሚ ሕማቕ እዩ። ሕጂስ ናብ ውሑስ ቦታ ክንወፅእ ከም ዘለና በቃ። ካብዚ ዓዲ ክንወፅእ ከም ዘለና። ኦኬ፣ ናብዚ ዘለኽዮ መዓስከር ካበይ ኢኺ መፂኺ? ኣይ ቲንክ ኣብ ትግራይ ኢኺ ነይርኪ ምሽ? እወ። ኣበየናይ ቦታ? ካብ ማይ ዓይኒ። ኣብ ማይ ዓይኒ? ክንደይ ጌርኪ ኣለኺ ኣብዚ? ወርሒ ገለ። ወርሒ ጌርኪ ኣለኺ። ኦኬ። ካላስ በሊ። ድሓንታ መልእኽቲ ከመሓላልፋ እየ። ኣጆኹም። ኣይትፍርሒ ሕራይ። እሺ። إذاعة إرينا، صوت مستقل لإريتريا. ሄሎ። መርሓባ ዳዊቶ። ደሓን ዶ? ከመይ ቀኒኻ? ደሓን ምስ እግዚኣብሔር ጽቡቕ ኢና ንብል። እወ፣ እስከ ብወገንካ ከዓ ክሰምዖ ኩነታትኩም፣ ደሃይኩም። ብህይወት ከምዚ ኢልና ንዛረበካ ዘለና ንፈጣሪ ኢና ነመስግን። ኦኬ፣ ኦኬ። በቃ ኣነ ትማሊ ንሞባይል ክብል ህይወተይ ስኢነያ ነይረ። እንታይ እዩ ጓኒፉካ? ሰረቕቲ በቃ ወሪሮም መፂኦም። ትሽዓተ ሰባት እዮም ነይሮም። እወ። እቶም ትሽዓተ ሰባት ሓደ ሕጂ መፂኡ ንዓይ። ካራ ገይሩ ፈቲኑለይ ንቕደም፣ ክሳደይ ካራ ገይሩ ፈቲኑለይ። ካብኡ ክሳደይ ካራ ገይሩ ምስ ፈተነለይ፣ ወዲያው እታ ሞባይል ከም ዝደለየ ፈሊጠ፣ ከምኡ ልሙድ ስለ ዝኾነ ሞባይል ደርብየ ክሃድም። ክሃድም ምስ ደለኹ ሞባይል ሒዝዋ ምስ ሃደመ ማለት እዩ። እወ። ኣነ እታ ሞባይል ከይደላ እንታይ እሞ ናይ ባዕለይ ንብረት እንዳኸዳ ሱቅ ክብል ኢለ ጎየዮ። ክጎዮ እንከለኹ እቶም ሸሞንተ ዝተረፉ እወ። ልክዕ ካብታ መዓስከርታ ጸጊዖም ተጸኒሖም እወ። ልክዕ ተኩሶምለይ ናብ መሬት፣ ናብ መሬት ተኩሶምለይ። ኣብቲ ጥቓ ኣጋረይ ምስ ዓለበ ኣነ ወዲቐ ሃለዋት የጥፍኤ ከም ዝተሃረምኩ ነገር መሲሉኒ በቃ እወ። ደንጊፀ ነገር ወዲቐ። ከምኡ ኢለ ምስ ወደቅኩ ሰባት ሰብ መፅኡ ሓፍ ኣቢለ ኣእትዮምኒ። ዳዊት ሓወይ፣ ሕጂ እዚኦም ሰረቕቲ እዮም ዶ ንበሎም? እዚኦም ወረርቲ እዮም ኣነ ዝብሎም። እወ፣ ማለት ሲ ቀንዲ እቲ ዕላምኦም ከምዚ ዝርዳእኒ ዘሎ፣ ንብረት ንምዝራፍ ዝተበገሱ እዮም መስለኒ። ሓቀ? እሞ ንብረት ምዝራፍ ተዝኾን ህይወት ሰብ እዮም ዝቐትሉ ዘለዉ። ንዓይ ሞባይል ኢሎምስ፣ ናይ 500 ሞባይል ኢሎምስ፣ ናይ 5000 ሞባይል ኢሎምስ ክንደይ ካራ ጌርኩ ክሳደይ ፈቲኑለይ። ከምኡ ስለ ዝኾነ ኣነ ከዓ ሓደ እዚ ዓዲ እዚ በቃ ወይ ብቪድዮ ወይ ዝኾነ ነገር ትከታተሎ ትኾን ንስኻ። እወ። ኣብዚ ዘለዋ ክንደይ ጥኑሳትን ክንደይ ቆልዑትን ማይ መፂኡ ማይ ብዙሕ ማይ ቴንዳ ቀሊዑ ሓፍ ኣቢሉ ዝቐናጠጡ ክንደይ ብዓይንኻ ትርኢ፣ ብዓይንና ኢና ዝረኣናዮ። እዚ ብዙሕ ኣሎ። ኣባና ዘጓነፈና ኸዓ ዝኾነ ዓይነት ገለ ትኢልካ ወይ ካብታ መዓስከር ትውፅእ ትኢልካ ምሸት ወይ ገለ እወ። በየን መፅያ ትብላ፣ በየን መፅዮም ትብሎም እወ። ጥዋዕ ኣቢሎም ከዱ። በቃ ብኸምዚ በቃ እንቱ ሕብረተሰብ ተበፃቢፁ ተሸርሺሩ ወይ ዓድና ወይ ዓዲ ወይ ዓዲ ኣለና ናብ ዓዲ ሰብ ኤርትራዊ ዓዲ ዘለዎ ሰብ እዩ። ንሕና ዓድና ንክንከይድ መገዲ ክኸፍተልና ኢሉ ኩሉ ሰብ ጨሪሑ እዩ። ጭርሖ ኣፍሲሱ እዚ ዓድኹም ክኽፈተኩም ትኸዱ ኢኹም ትመፁ እናበለ ዓድና ገዲፍና ዝኸድና ሕጂ ዓድና ናፊቕናያ። ዓድና ኣብ ገፅና ኮይና ተሳኢላ ትረኣየና ኣላ። ተረዲእካ። ብምኽንያትን ብገለን ዓድና ንዝክር። መንግስቲ ኤርትራ ዝወስዶ ስጉምቲ ከዓ ዋላ ሓንቲ የለን ንዓኻትኩም ንምሕጋዝ ወይ ገለ። እሱ ክኸውን ይኽእል እዩ። ግን ንሕና ወይ ዓድና ወይ ከዓ ካብዚ ሃገር እዚ እታ ዓዲ እዚኣስ ክንደይ ክረምቲ እዛ ክረምቲ እዚኣስ እንተሓሊፋ ብኣምላኽ ኢና ክንሓልፋ። ስለለካ እዚ ክረምቲ ኣብዚ ኣድጊ ተወሪዳ ነብሳሕቲ ክትርከብ ኣይትኽእልን ትበሃለሉስ ንሕና ከመይ ጌርና ሰብ ከ ከመይ ጌሩ ይረከብ? ንሕና ከመይ ጌርና ኣሽንኳይ ኣድጊ ሓንሻ ኣብ ቁልቁላ ትውርድ ኢላ ተሰኒጋ ትመውት ንሕና ከ ከመይ ጌርና ንነብር? ዳዊት ሓወይ፣ ማሲ ከምዚ ወይ መዓልታዊ ወይ ሰሙናዊ መፂኦም ካብዞም ናይ ኢንተርናሽናል ከም በዓል UNHCR ገለ ዝዛረቡኹም ወይ ኦፊስ ገለ ኣሎ ዶ ንዓኻትኩም ዝምልከታኡ? ንዓና ኦፊስ ዝበሃል ኣነ መፅየ ወርሒ ምልእቲ ገይረ ኣለኹ። ወርሒ ምልእቲ ተሳቀየ። ወርሒ ምልእቲ ክልተ ሳሙና ሂቦምኒ፣ ክልተ ሳሙና ሂቦምኒ። እተን ክልተ ሳሙና ከዓ እተን ካብ ትግራይ እንዳተጋፍዕኩ ዝመፅእኩወን ክልተ ክዳን ቀይረ ንሰን እንዳሓፀብኩ ይነብር። ወይ ሓገዝ ገለ ገለ ይብሉኻ ንሰን እንዳሓፀብኩ ልብና ስጋብ ጠፈና ሳሙና እተን ክልተ ሳሙና እምበር ዝኾነ ንዓና ዝኾነ ደገፍ ወላ ሓደ ይረኣና ስጋብ። እዋ ሕጂ እቶም ክልተ ሳሙና ሂቦምኒ ትብል ዘለኻ፣ ከም ዝሰማዕክዎ እውን ራሽን ናይ ስርናይ ገለ እውን የምፅኡ እዮም መስለኒ፣ ሓቀይ? ሕጂ ስርናይ ተጀሚሩ ኢሉ ሰብ ከዓ ስርናይ ተጀሚሩ ስርናይ ዘይኮነ ንቅድም ስርናይ ክንረክቦ ተኮይና ህይወትና ስርናይ ኢና ስርናይ ክንበልዖ ንሕና ተሞይትናስ ስርናይ ስመን ክበልዖ እዩ። ንሕና ስርናይ ኢልና ሒዝና ተመፂና ምሸት መፂኦም ገዛ ዘይጠቅም ቴንዳ ሰብ ክሓልፍ ትረእዮ ኣብ ቴንዳ ከመይ ጌርካ ቆልዑ ዝምህርሉ ኣብ ቴንዳ ኣእቲምካ ከመይ ጌርካ እሞ? ዳዊት ሓወይ፣ ናይቲ ስርናይ ኣይኮነን ገዲሽኒ። እቶም ስርናይ ዝዕድሉ ዘለውስ መን እዮም? እዚኦም እየ ክፈልጥ ደልየ። ንሶም ኣራድ እዮም ዋላ ገለ ዝበሃሉ መፂኦምና ይፈልጡ። ስርናይ ይሰዱ ገለታት ኢሎም እንታይ ዝበሃል ገይሮም። ብኻልእ ማልእ ምሳኻትኩም ክዛረቡ ድልዋት ኣይኮኑ ማለት ድዩ? በቃ ብዛዕባ ናይ ዘለናዮ ኩነታት ኣይዛረቡን። ተን ስርናይ ሂቦምና ናይ ክልተ ወርሒ ክትወሃቡኩም ኢሎም በቃ ብኸመይ ዕፅው ዕፅው ኢሎም በቃ ጥራይ ዘረባ ዕፅው ዕፅው ኢሎም ንህዝቢ ኣኼባ ግበሩልና ኢልካዮም ኣይንገብርን ይብሉ ይሃድሙ። በቃ ካብ ህዝቢ ናብ ህዝቢ ክኣትዉ ይደልዩ። ኦኬ። በቃ እዚ ህዝቢ እዚ ከዓ ኣብዛ ቴንዳ ዝደርበዩና እቱ ክንብል እንከለና ብሓደስትና ካብ ክንደይ መሰናኽል ኢና መፂና ንሕና። ንሕናስ ካብ ክንደይ ክንደይ ጥይት እንዳተሰሓትና ፍርቃ እንዳሞተት ክንደይ ኣሕዋትና ኣብ በረኻ ነስኒስና መፂና በቃ ብሽኩት ብሽኩት እዛ ቅራፍ ብሽኩት ንሶም ሂቦም ደርብዮምና። ኣብ ዝኣተና ዝኾነ ዓይነት ሓገዝ ይገብሩልና ገለ ይገብሩልና በቃ። በቃ እንታይ እሞ ኣብ ደገ ዘለዉ ከምዚ ዝኾነ ኤርትራዊ ሓገዝ ኢልና ኣብዚ ዝሰዶ ገለታት በቃ ብከምኡ ክዳውንቲ ለሚንካ ዲኻ ብሕርቕትኻ ንሱ ተኸዲንካ ዝግበር የለን። ተረዲእኒ። ስደት ብኣና ኣይተጀመረን። ተረዲእኒ ኣሎ። ተረዲእኒ። ተረዲእኒ ዳዊት ሓወይ። ከም ገለ ጌርኩም ከኣልዎ ንግዚኡ ክሳብ ዝኾነ ዝኸውን እንታይ ደኣ እሞ ንሕና እቲ ዝከኣለና ክንገብር ኢና። ኣብዚ ነቲ ዝምልከቶ ኣካል እዚ መልእኽቲ እዚ ክነብፅሖ ንፍትን ኢና። ተስፋ ገብር ሰላም ክትነብሩ ኣትሊስት ክሳብ ዝኾነ ዝኸውን ሲ ካብቲ ዝግበር ዘሎ ስርቅን ዓመፅን ጠጠው ክብል። ንስኹም ኣሕዋትና እኮ ተሓጊዝኩምና እዮም ሸፈና ክንሃርም። ዳዊት ሓወይ፣ ምናልባት ሕጂ ነዚ ኩሉ ተኸታታሊ እንታይ ክትብሎም ደለኻ? እንታይ መልእኽቲ ኣለካ? ህዝቢ ኣብ ኣለማጮ ዝርከብ ዘሎ ህዝቢ ብስቃይን ብማይን ብካሊእ ብወረርትን ይሳቀ ኣሎ። በቃ ንህይወቱስ ኣብ ፈታኒት ኣነስ ተደሪረ ፀጊበ ተሓዲረ ደቂሰ ካብ ዝበላዕክዋ መፂኦም እቲ ቀትሪ እንተኮይኑ ትርጉም ስለ ዘይብላ ይቕተል ኣሎ፣ ይመውት ኣሎ። በቃ ይመውት ስለ ዘለና ከዓ ብኣካል ሕጂ ኣብዚ ቅድመና፣ ኣብዚ ኣብ ቅድመና ንሰራቂ ኢሎም ይጎዩ ፀኒሖም። ንሰራቂ ኢሎም። ትርጉም የብሉን ንዓና። ባዕልና ንባዕልና ኣብ ትግራይ ከይተረፈስ ባዕልና በትሪ ሒዝና ንወፅእ ነርና ኢና። ኣብዚ ግን ወለዶ ንወለዶ ዝቃተለሉ ዓዲ፣ ገለ ዝቃተለሉ ከመይ ጌርካ ኣብ በትሪ ሒዝና ኮና ከም በትሪ እንዳረኣይዎ ብረት ሒዞም ማንኛውም ቆልዓ ኣነስ ወዲ 19 እሞ ክንደይ ዝኾነ ይኮነ ትሕተይ ኩሎም እዮም ዝሕዙ ካላሽን። ተረዲእኒ። እዚ ስደተኛ ኣብ ሓደ ስደተኛ ማለት እዩ፣ ኣብቲ ምዕቡል ናይ ስደተኛ ማለት እዩ። ካላሽን ዝሓዘ መሳርሒ ዝሓዘ ናብ ናይ ስደተኛ ቦታ ክኣቱ ክልኩል እዩ። ብኣነ ዝፈልጥዎ ወይ ዝበሉኒ ሰባት ዓበይቲ ኣሕዋተይ ዝበሉኒ ማለት እዩ። ክልኩል እንከሎ ካላሽን ሒዞም ቀትሪ ምድሪ ኣብ ክሳድ እታ ትረኽባ ዝነበርካ ጓል 15 ዝበልካያ ሓፍቲ እያ። ንሳ ኣብ ከብዳ ከምዚኣ ገይረ ፀጊዕላ፣ ኧረ ስለ ማርያም ኢላቶ፣ ስለ ማርያም ኢላቶ። ንሕና ኡይ ምስ ተባሃለ ምስ ተወፀና ከምዚ ጌርና መብራህቲ ምስ ኣብራህናሉ ጫዕጫዕ ኣቢሉ ኩሉ ክምንጥሰኩም ኣጂ ኣነ ኣማርኛ ይሰምዕ ፀኒሑ ተኣለዩ ተኣለዩ ኩላትኩም ንዕና ንህደም ገለ ኢለ ተማሪፈ ሃዲምና። ኣብዚ ከዓ ንዓይ ትማል ንዓይ ከዓ ዘጓነፈኒ ትማል መፂኦም ብካራ ገይሮም ክሳደይ ፈቲኖምለይ። እወ፣ ነገርካኒ። ካራ ገይሮም ምስ ፈተኑለይ ኣነ ወዲያው እንትን ምስ ገበርኩ ምስ ሃደምኩ ካላሽን ገይሮም ከዓ ሸሞንቲኦም ተኩሶምለይ። ደሓን ተጠንቀቁ፣ ተጠንቀቁ። ተረዲእኩም ኣሎ እንታይ ደልዮም መፂኦም ከም ዘለዉ፣ ክዘርፉ ምዃኖም ፈሊጥኩም ኣለኹም። ሞባይል ሒዝኩም እናረኣኹም ኣብ ደገ ከም ዝርእይዎ ጌርኩም ጠልጠል እናበልኩም ሒዝኩሞ ይትውፅኡ። ንሱ እዩ ዘብሎም ዘሎ። እዚኦም ዝኣክል ሰሪቖም ኣይፀግቡን እዮም። ኣብ ኣፈት ገዛ ኦኬ፣ መገ ኣፈት ገዛ፣ እዚ ኣፈት ኮይና፣ ካብ ኣፈት ዋላ ኣይትወፅን፣ ዋላ ክሽይን ኢልካ ካብ ኣፈት ወዲያው ከይፀልመተካ ኢልካ ኣብረ ተቢልካያ፣ ምስ ኢሉ ሕንቕ ኣቢለካ ገለ። ዳኒ ሓወይ፣ እስከ ብወገንካ ከ እንታይ ኣሎ ሓድሽ? እንታይ እዚ ንሰምዖ ዘለና? ከመይ ብወገንካ እውን እንታይ ኣሎ ተወሳኺ ዘለዎ? ማለት ኩሉ ግዜ እንታይ ኣሎ እንድሕር ኢልካኒ፣ ንሓደ ናይ ሕብረተሰብ ተወኪሉ መንቋሕቋሕታ ዘለዎ፣ ርእሲ ዘለዎ፣ ከም በዓል ማርጌታ ዝኣምሰሉ፣ ከምኡ ከምቲ ማርጌታ ተኣሲሩ ኣሎ ሕጂ እዚ እዋን እዚ። ኣበይ ተኣሲሩ ዘሎ? ከምዚ ናይ ኣብዚ ደባርቕ። ኦኬ። ኣብዚ ደባትን ደባርቕን ሓንሳብ ናብቲ የብልዎ፣ ሓንሳብ ናብቲ የብልዎ እዮም ዘለዉ። ኦኬ፣ እንታይ ስለ ዝገበረ? ስለዚ ሓቂ ስለ ዘውፀ፣ ስለ ስደተኛ ስለ ዝተጣበቐ። ኦኬ። ሕጂ እንታይ እዩ እንድሕር ኢልካኒ፣ ኩሉ ግዜ ንሕና ብስነ ሓቂ ክንዛረብ እንድሕር ኮይና፣ ክቡር ሓወይ፣ ኣብ ኤርትራ ከለና እንታይ ንብል ነርና? ብዙሕ ነገር ወረ፣ ወዲ ወረ በልካ ልፍዓካ፣ ናይ ወያነ ነገር ከይፈለጥናዮ ጸኒሕና፣ ብዙሕ ንመንግስትና ንቃወም ነርና። ንምይርቶ ነርና፣ ንበልዖ ነርና። ኣብ ትግራይ ምስ መጻና ግን ተረዲና ኩሉ ነገር። ኦኬ። ክሳብ ነቲ ናይ ዓይኒ ሃገር ዝበሃል ኢሳያስ ኣፈወርቂ ንኸጥፍኡ ብዙሕ ዘይተወደበ ጉዲት ኣይነበረን። ባይ ዘ ወይ፣ ሕጂ እንታይ ክብለካ? ርእሲ ዘለዎ ኤርትራዊ እንድሕር ኮይኑ ንምጥፋእ ጥራሕ እዩ ዕላማ። ኣይ፣ እስከ ድገመለይ፣ ኣይተረዳእን። ርእሲ ዘለዎ ኤርትራዊ እንድሕር ኮይኑ፣ እወ። ንሰራቒ ሰብ ዘቃልዕ እንድሕር ኮይኑ፣ ምስ በዓል ከማኻትኩም ዝራኸብ እንድሕር ኮይኑ፣ ናይ ስደተኛ ተወካሊ ኮይኑ እንድሕር ላዕልን ታሕትን ኢሉ፣ ክሳብ ዝምልከተኩም ኣካላት እንድሕር ኣቃሊሑ፣ እወ። እንታይ ገብሩ? ነዚ ኣብ እቲ ውሽጢ ስደተኛ ብዘይጠቅም ባጀት፣ ብዘይጠቅም ገንዘብ፣ ብዘይጠቅም ቢራ፣ ብዘይጠቅም መግቢ ኣብሊዖም ኣስትዮም፣ ነዚ ሰብ እዚ ክወፅእ ከሎ ናቱ ኣስተኳሽ ኮይኑ ከም ዝተሓዝ ገብርዎ። መን እዮም እዚኦም ሕጂ? እዞም ኣብ ዘለዉ ናይ ህወሓት ልኡኻት ይኹኑ ዋላ ህወሓት ይኹን ኩሎም ማለት እዩ። ህወሓት ደኣ ኣለዉ ድዮም? የናና እንታይ ኣሎ መሲሉካ? እወ። ሓደ ነገር ዶ ክዛረበካ? ድላይካ ትዛረብ። ዘንጊ ሻዕብያ ሲ ነዊሕ እዩ። ሓቀይ ምሽ? ኦኬ። ጽቡቕ። ምሽ ኣብ ውሽጢ ኢትዮጵያ ኣይኮነን። እወ። ስጋብ ኣብ ውሽጢ ኣሜሪካ ከም ዘሎ ኢና ንፈልጥ ንሕና። ህወሓት የለን ዘይኮነ ኣሎ። እወ፣ ኖ፣ ኖ፣ እንታይ መስለካ? ንስኻትኩም ሕጂ ሲ ካብቲ ክልል ናይ ትግራይ ወፂኹም ኣብ ክልል ኣምሓራ ኢኹም ዘለኹም፣ ተዘይተጋግየ፣ ሓቀ? እወ፣ እወ፣ ጽቡቕ ኣለኻ። ሶ፣ ሕጂ ዋላ እቲ መሪሕነት ናይ ትግራይ ከማን፣ እዚ ኩሉ ስደተኛ ኤርትራዊ ዓቕሚ የብለይን ኣነ ከውፅኦ፣ ግን ከውፅኦ ዝኽእል ኣካል ተሎ የውፃዮ ኢሉ ተቃውሞ ከም ዘይብሉ ገሊፁ፣ ትወፁ እውን ኣለኹም መስለኒ። እንታይ መሲልካ ያላታ? እወ። ደሓን ክነግረካ። ኦኬ። ሓፂር ኣቢለ። ኦኬ። ጽቡቕ። ኩሉ ግዜ ኣብ ትግራይ ዝነበሩ ኣመራርሓ ናብዚ ተቐይሮም ኣምሓሩ ኮይኖም ሃዲሞም ናብዚ ዝመፁ በለኒ። እቲ ናይ ስርቂ ምጥፍፋእ ለኽብጥና ኣብ ዘሎ ስደተኛ ንምድሃኽ ተባሂሉ ተተሓሒዞም ዝጸንሑ እወ። ስጋብ ሕጂ ከዓ ይቕፅልዎ ኣለዉ። ምክንያቱ ፕሮታሽን ዝበሃሉ ናይ እወ። ኣራ ዝነበሩ ኣብ ትግራይ ንሳቶም ኣብዚ ኣለዉ። እዞም ኣብዚ ዘለዉ እዚኣቶም ከዓ ናይ መጋበርያ ናይ መን እዮም? ናይ ህወሓት እዮም። ብፌደራል ናይ ኢትዮጵያ እዮም ግን ኣብኡ ዝመሓደሩ ሓቀ? መንግስቲ ፌደራል ዋላ እንተተመሓደሩ በለኒ። እወ። ከምዚ ጨጉሪ ለወጥ ዝብልዎ ምሻለካ እዞም ኣምሓሩ ጨጉሪ ለወጥ ዝብልዎ ልክዕ ከምኡ እዮም እዚኦም። ኦኬ። ምክንያቱ በቲ ኣምሓርኛ ዘረቡ በቲ ትግርኛ ዘረቡ። ይካታዕካ ኣይኮንኩን ዘለኹ፣ ቁሩብ ክርዳእኒ ምእንቲ ኢለ እየ። ተረዲእኻኒ? እወ፣ ተረዲእካ። ኩሉ ነገር ፈትፊተ፣ ተረዲእካ፣ ኮሊሰ ኣለኹ። እቲ ናተይ ከዓኒ ኣነ ብነጥብታት ክበካ እንተኮይነ እብለካ ኣለኹ። መጀመርታ ክንፈልጦ ዝግባኣና እዞም ኣብ ደገ ዘለና ኤርትራውያን፣ ካብ ሃገርና ወፂና ዘለና ኤርትራውያን መተኣኻኽቦ ፍጠረልና መጀመርታ እየ ዝብል ኣነ። እወ፣ ጽቡቕ። ኣብዚ ዘሎ ስደተኛ ኤርትራዊ ዜጋ ግን ጥዒምዎ ዘይኮነ ዘሎ፣ ሓሲምዎ እዩ ዘሎ። ተረዲእኒ። ለይቲ ትኹን ቀትሪ ትኹን ድቃስ ዝበሃል የለን። ኳሕ እንታይ ኢላ ልቡ ሚእትን ገለን እያ ትሃርም። ስለምንታይ ንሕዳ ኢልካ ሕጂ ኢሎም፣ ብሓፈሽኡ ትማሊ ዘጋጠመ እንተቲ ሪኦ ኔርካ ወይ ብቪድዮ ተሳኢሉ ተዝመፀካ ሪኦስ ምሰካሕካ፣ ምሰንበድካ። እወ። ምሰንበድካ። ምክንያቱ ንሕና ሲ፣ ክንቅተል፣ ክንስረቅ፣ ክንጭወ፣ ክንጭፍጨፍ ኢልና ኣይኮናን መፂና። እንታይ ደኣ እንተ ኢልካኒ፣ ንሕና ቁሩብ፣ መንግስቲ ኤርትራን መንግስቲ ኢትዮጵያን ብሓንሳብ ጅዋ ስለ ዘለዉ፣ እስከ ኣብ ኣምሓሩ እንከድናስ ብኡ ቢልና መንገዲ ተጠዓመና፣ ተወፃና ናብ ካልእ ሃገር ድዩ፣ ወይኒ ሃገርና ድዩ ገለ እንተወፃና ኢልና ኢና መፂና። ኣብዚ ዝመፀና ግን ካብቲ ዝነበርናዮ ዝኸፍአ መፂና ኣብዚ። ካብቲ ዝነበርናዮ ዝኸፍአ መፂና። እወ። ሕጂ ንኣብነት ራሽን ይበሃል ኣሎ። ራሽን እንታይ በሊዑ፣ ብምንታይ ኢኻ ክስራሕ? ዕንጨይቲ ዘይጠቅም ዕንጨይቲ፣ ዕንጨይቲ እዚ መንእሰይ ኣብዚ ዘሎ ክነግረካ ብሓፈሽኡ ዮናታን ሓወይ፣ እወ። ነታ ድሕሪት ትመፆ ዘይኮነ ዝሓስብ፣ ነታ ብቅድሚት ዝሓስብ። ዕንጨይቲ ትንክፍ ተቢልካ እዚኣቶም ከዓኒ ብብረት ምምጣል እያ። እወ። ሕጂ ረኣዮ። ንሕና ትግራይ ዳማ ህወሓት ዳማ እንታይ ካብ ሓሊፎም ተገይሮምና? ካብ ሓሊፎም እኮ ዝገበርና ነገር የለን። ስጋና በሊዖም ደምና መፅዮም ኣዕፅምትና እዮም ተሪፎም። ኣዕፅምትና ከዓ ኣትዮም ኣለዉ። ንሕና እኳ ንስኻትኩም ኣነ ብትኽክል ዮናታን ሓወይ ከጨንቐካ ደለ ኣይኮንኩ፣ ንዓኻ ከውፅዓካ ደለ ኣይኮንኩ፣ ንኻልእ ከብል ደለ ኣይኮንኩ ክነግረካ፣ ንስኻትኩም ዕድመን ጥዕናን ይሃበኩም እቲ ፈጣሪ ኣምላኽ። ኣሜን። ኣብቲ ትሰርሕዎ ዘለኹም ጻማ ስራሕኩም ይሃበኩም። ፈልጥ እያ ንኹር እርዳእኒ። ኩሉ እርዳእኒ፣ ረዳእኒ ይኮነ። ብተፈላለየ መንገዲ ክንግረካ፣ እወ። ኣነ ንሃገረይ ክሸይጥ ኣይደሊ። ኳሕ እንታይ ኢላ ምስ ሃገረይ ክረጋረግ ኢለ እየ ዝኸይድ። ኦኬ። እዞም መጋበርያ ናይ ህወሓት ኮይኖም ኣብዚ ውሽጥና ዝጓጃጁልና ዘለዉ ሰባት ግን ኣምላኽ መድሃኒ ኣለም ጥራሕ ሓግዘና። እቶም ናትና ዝበሃሉ ጥራሕ መፅናዕታት ገይሮም ብሰላም ጥራሕ ይምፁና እምበር ሰስረና ክንርኢ ኢና። ኦኬ። ምክንያቱ ንስኻትኩም ትጭነቑ ከም ዘለኹም እርዳእና እዩ። እርዳእና ይኮነ። መገዲ ስኢንኩም ግን። ምክንያቱ መንግስቲ ኢትዮጵያ ይዓፅወኩም ኣሎ። ትክክል ክነግረካ። ዩኒሳር ይዓፅወኩም ኣሎ። ኣይፍርምን እየ ይብል ኣሎ መንግስቲ ኢትዮጵያ። ዘይፍርም ድሕር ኮይኑ ሃገርና ስደደና እውን ካብ ብግቡእ ይሓልወና። ናብ ሃገርና ስደደና ክትብል ከለኻ ሲ ናብ ኤርትራ ንክትምለስ ወላ ሓንቲ ፀገም የብልካን ማለት እዩ። ኣነ በለኒ። እወ። ካብ ፖለቲካ ነፃ፣ ካብ ዝኾነ ነገር ነፃ፣ ኣነ ለውጣይ ንናብራይ ክቕይር ኢለ እየ መፅየ እምበር፣ እወ። ብፖለቲካ ፅልዋ ኣይብለይ፣ ብረት ኣይሸጥኩ፣ ብረት ኣይሰረኩ፣ ዝኾነ ነገር ገበን የብለይን ኣነ። ሃገረይ ፍታሕ ገይራ፣ ባዕላ ምሕረት ገይራ እንተተቐቢላኒ ይኸዳ። ድሌተይ ሃገረይ፣ መድሓንተይ ኣብ ኤርትራ እዩ ተቐቢሩ። ኦኬ። ንዓና ግን ኣብዚ ልዕሊ 150 ልዕሊ 300 ዝኾኑ ስደተኛታት ኤርትራውያን ናይ ጣዕሳ ኢሎም ወረቐት ተመዝጊቦም። ነዴኻ ማይ ውረደላ ኢሎም። በቃ። ናይ ምንታይ ምጥዓስ? ንኤርትራ ክንምለስ ኢና ኢሎም ተጣዒሶም ናይ ጣዕሳ ወረቐት የእትዮም። ነዴኹም ማይ ውረደላ ኢሎም። ሕጂ እንታይ እዩ እንድሕር ኢልካ ንኩሉ ግዜ ዮናታን ሓወይ ሓደ ዓብዪ ነጥቢ ክህበካ። ንኣብነት መንግስቲ ኤርትራ በለኒ። በቲ ሓቂ ክንዛረብ እንድሕር ኮይና ኣብ ምሕደራ ሰብኣይ፣ ኣብ ኩሉ ነገር ሰብኣይ ይኣምነሉ እያ። ከም ኢሳያስ ብሕጂ ከም ኢሳያስ ክመፅእ እዩ ኢለ ንኤርትራ ኣይሓስብን እያ። ኤርትራ ኢሳያስ ተመይቱ ከም ኢሳያስ ገይሩ ንሃገር ምሉእ ከመሓድር ዝኽእል ሰብ ከም ዘየለ እያ። ከመይ እንድሕር ኢልካኒ ሓደ እዚ ዝበለ ነጥቢ ክህበካ ሕጂ። ንስኻ ብገንዘብ ይኹን ብንዋት ይኹን ሃብታም ትኸውን። ኣነ ብዳል። ንስኻ ብገንዘብ እናገበርካ ነቲ ቤት ፍርዲ ይኹን ነቲ ካልእ ይኹን ነቲ ካልእ ይኹን ትዕብልሎ፣ ባዕልኻ ትሕዞ። እቲ ወረቐት እንታይ ይኸውን ኣሎ? ይዕበድ ኣሎ። እቲ ወረቐት ናተይ ክሲ ዘእትዎት ይዕበድ ኣሎ። ጽቡቕ። ናትና ወረቐት ከዓኒ ኣብዚ ከዓኒ ንብለካ ኣለኹ። ኣብ መንግስቲ ኢትዮጵያ ይኮነ ዝበፅሕ ዘሎ። ይዓጥዎ ኣለዉ ኣብዚ። ሽፈን ኣሎ ኣብዚ። እንታይ መስለካ? ደሓን ሕጂ ከ እናዋሕና ከምዛ ዝበልካያ ፕረዚደንት ሃገረ ኤርትራ ጽቡቕ ስራሕ ይሰርሕ ዘሎ፣ ቱታ ፖስቶ እዩ ዘሎ። ቀልጢፉ ከዓ ነዚ ሰሚዑ ኣንጻሩ ከም ዘይምዃንኩም ፈሊጡ ገለ ፍታሕ እውን ተዝገብር ጽቡቕ ይረዳዳ እዩ ምስቶም ኢትዮጵያ ኖ። ሶ እሞ እዚኣ ደኣ እሞ ቀላል እንድያ። ካብ ዓቕሚ ዘይብላ ኣብ ደገ ዘላ ሰብ ከም ዕላል ክዕለካ ሲ ከም ዕላል ክዕለካ ኣብ 2020 ሲ 2021 እወ ኣብ 2020 እባ ናብ 2021 እንዳኣተወ ከሎ ወርሒ 10 ገለ ከባቢ ኲናት ተገይሩ። ናይ ትግራይን ናይ መንግስቲ ኢትዮጵያ ህወሓትን ብልፅግና ፓርትን ዝበሃል ማለት እዩ መንግስቲ ፌደራል። መንግስቲ ኤርትራን መንግስቲ ኢትዮጵያን ኮይኖም ደሲቖም ደሲቖም ትሕቲ መሬት ኣእትዮም። ግን ኩሉ ግዜ እንታይ እዩ ፀገም ድሕር ኢልካኒ ህወሓት ኩሉ ግዜ ኣብ ኣሜሪካ ስለ ትምውሎም እቲ ባጀት ሕጂ ናብ ካልእ ንኸይድ ኣለና። ስምዓኒ፣ እታ ቀንዲ መደወሊተይ ብዛዕባ ደሃይኩም ንኽሰምዕ ሕማቕ ስለ ዘለኹም ኣብቲ መዓስከር ኣብ ኢትዮጵያ ካብ ትግራይ ወፃኢ ዘሎ ቦታ እንታይ እዩ ሽሙ ኢልካኒ? ጥቓ ጎንደር ድዩ? ጥቓ ጎንደር ኣለማጭ ዝበሃል ከባቢ ደባት። ኦኬ። ሕጂ ንዓይ ቀንዲ ዝግድሰኒ ካብቲ ዘለኹሞ ሽግር ከመይ ጌርኩም ትገላገሉ እዩ። ፅቡቕ። ተረዲኻኒ? እቲ ዝበልካዮ ኩሉ ተቐቢለዮ ኣለኹ። ከምታ ዘላታ ከመሓላልፈልካ እየ። ግን እዚ ኣብ ሙሉእ ዓለም ህዝቢ ኤርትራ ከርተት ዝብል ዘሎ እዚ ኩሉ ስደተኛታት ነፍሪ ዘለና ሳላ ንፉዕን ተባዕን መራሒ ዘለና ኣብ ኤርትራ ኣይኮነን። ምናልባት ዘይተረዳዳእናላ ነጥቢ እያ እዚኣ። ኦኬ፣ ምስ ኩሉ ይቕሬታ ኣብዚኣ ምሳኻ የለኹን። ግን ደሓን እታ ዝበልካያ ኩላ ቅብልቲ እያ ንዓይ። ኦኬ። ኦኬ። እዚ ኩሉ ዝሰምዓና ዘሎ ህዝቢ ከዓ ከመይ ገይሩ እንታይ ኢደ ኢደ ኢልካ ንዓኻትኩም ካብ ዘለኹሞ ፀገምን ፀበባን ትገላገልሉ ትኽእሉ መገዲ ክረክብ ብጣዕሚ እየ ተስፋ ዘለኒ። ኣጆኻትኩም። ተስፋ ኣይትቑረፁ። ኣንታ ዮናታን ሓወይ፣ ኣነ ኣዲኹም ትዳፋኣልኩም ቅድመኹም ንዓና ግበረልና። ኖ ኖ ኖ ኖ፣ ኣጆኹም። ንስኻትኩም ኣነ ብትኽክላዊ ነጥቢ ክበካ እንድሕር ኮይነ ኣነ እንታይ እሞ ክብለካ፣ ኣነ መስካሕክሓካ ፈልጥ እየ ናይ ደገ ነገር፣ ናይ ደገ ነገር ኩሉ ፈልጠ እየ፣ ዘይፈልጦ ኣይኮንኩ። በቲ ስራሕ ውዒልኩም ክትኣትዉ ተዕርፍሉ ዝግባኣኩም። ኖ ኖ፣ ዘለኹም ገድድ፣ ዘለኹም ገድድ። ንሕና ደሓን ኣለና። ንሕና ቱታ ፖስት ወላ ሓንቲ ሽግር የብልናን። ንሕና ሽግርና ንስኻትኩም ኣብቲ ዝድለ ስለ ዘየለኹም፣ ፅቡቕ ስለ ዘየለኹም እሱ እዩ ናትና ሽግር። ኦኬ። እወ። ዓቕምና ከዓ ከምዛ ትፈልጣ ስለ ዝኾነት ዓዊልካ ምዝራብ፣ ዓዊልካ ምቅላሕ፣ ዓዊልካ ምጥራዕ ስለ ዝኾነ እዚ እዩ እቲ ፀገም። ደሓን ኣምላኽ ሓግዝኩም። ንሕና ንዓኹም ኣሚንና በቃ ኣባኹም እዩ ትጽቢትና፣ ኣባኻትኩም እዩ ተስፋና እምበር ንሕና ኣብ ካልእ ተስፋ ይብልና። ሓደ ፈጣሪ፣ ኣብ ትሕቲ ፈጣሪ ከዓ እቶም ጀጋኑ ኣሕዋትና። ኦኬ። ንኻልእ ተስፋ ንኣምነሉ ነገር የብልና። ሕራይ፣ ሕራይ። ያላ፣ ብጣዕሚ የቐንየለይ፣ ብጣዕሚ የቐንየለይ። እወ። ንቴሌፎንካ ሒዘ ኣለኹ፣ ገለ ተሎ ተመሊሰ ደሃይ ክገብር እየ። ሕራይ። ኦኬ። ሰላም በሎም ንኹሎም፣ ኣጆኹም በሎም፣ ኦኬ? ሕራይ። ኦኬ። ታንክ ዩ። ሕራይ።